ኣብ 1991 ሓደ ፍሉጥ ፕሮፈሰር ንሓደ ሻምፓንዚ ን6 ወርሒ ከደቅሶ ከም ዝኸኣለን ፈተንኡ ብዝተሳኽዐ ኩነታት ከም ዝተወድአን ንጋዜጠኛታት ይነግር። ሕዚ ዝቐረየ ኣብ ሰባት ምፍታን ስለ ዝኾነ ኣልበርት እና ማክስ ዝበሃሉ ክልተ ፍቓደኛታት ይረክብ። ኣልበርት እንታይ ክፍጠር ከም ዝኽእል ክፈልጥ ዝደሊ ናይ ባዮሎጂ ተመራማሪ እዩ። ማክስ ግን ካብ ሰበይቱን ጓሉን ክሃድም ዝደለየ ሓድሽ ነገር ክርኢ ዝሓስብ ሰብኣይ እዩ። ዘይፈለጥዎ ነገር ግን እዚ ፈተነ እዚ ኣብ ዓለም ዝቐረዩ ናይ መጠረሻ ክልተ ወዳት ከም ዝገብሮም እዩ። ሰበይቱን ጓሉን ሓዲግወን ስለ ዝኸደ ኣብ ቴሌቪዥን እናተናደዳ ይርእየኦ። ኣብቲ ኮንፈረንስ እቲ ፕሮፈሰር ኣልበርትና ማክስ 3 ዓመት ከም ዝድቅሱን ክትስኡ ከለዉ ብዙሕ ጉድኣታት ክህልዮ ከም ዝኽእልን ይነግሮም። ምኽንያቱ ናይ ሰብ ሰውነት ካብ ናይ ህበይ ብጣዕሚ ዝተፈለየ ስለ ዝኾነ። ማክስና ኣልበርት እቲ ፈተነ ተጀሚሩ ናብቲ መደቀሲኦም ቅድሚ ምእታዮም ሓቢኦም ሽጋራና ኣልኮል ሒዞም ይኣትዩ። ድሕሪ ብዙሕ ዓመታት ኣልበርትና ማክስ ካብ ምድቃሶም ነቒሖም ኣብ ሓደ ጻዕዳ ክፍሊ ክልተ ኣንስቲ ቁርሲ የምጽኣሎም። እቲ ምግቢ ክሕየኸ ኣይኽእልን፣ ብጣዕሚ እዩ ተሪር። እተን ኣጓላት ግን እቲ ዝነኽስዎ ዘለዉ ነገር እቲ ምግቢ ኣብ ውሽጢ ዝሕዝ መትሓዚ ከም ዝኾነን ምግቢ ከም ዘይኮነን የርእየኦም። እቲ ምግቢ ምስ በልዑ ብጣዕሚ እዩ ሕማቕ ጣዕሙ፣ ግን 3 ዓመት ደቂስና ስለ ዝነበርና ክኸውን ስለ ዝኽእል ችግር የብሉን ኢሎም ይሸግርዎ። ማክስ እቲ ሓቢኦሞ ዝነበሩ ሽጋራን ኣልኮልን ኣውጺኡ ከም መቑሸሾም እናተዘናግዕሉ ይጸንሑ። እቲ ናይ ሽጋራ ትኪ ኣላርም ምስ ወልዐ እተን ኣንስቲ እናጎየያ መጼን ብዓፍራ ዝመስል ነገር ሙሉእ ሰውነቶም ይሽፍኖም። ድሕሪኡ ሓንቲ ዶክተርን ሓጋዚታ ሌምያን ንኽልቲኦም ክርእየኦም ይመጻ። ኣልበርትና ማክስ ነታ ዶክተር ደጋጊሞም እቲ ፕሮፈሰር ኣበይ ኣሎ ኢሎም ስለ ዝሓትዋ ነበሩ፣ ፕሮፈሰር ከም ዘየለን ፈተንኡ ብሰንኪ ዝተለዓለ ኲናት ወዲቑ ከም ዝቐረየን ይነግርኦም። ማክስና ኣልበርት ትብሎ ዘላ ምንም ክርድኦ ስለ ዘይከኣለ ኮፍ ኣቢላ ብደንቢ ክተረድኦም ትጅምር። እዛ ፊልም እንድሕር ደኣ ፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመጹ ፓርትታት ንኸየምልጥኹም ድማ ሳብስክራይብ ብምግባር ተኸታተሉ። ኣልበርትና ማክስ ን53 ዓመት እዮም ደቂሶም። እዚ ማለት ሕዚ 2044 እዩ። ነገራት ክኸፍኡ ከለዎ ግን ሳልሳይ ኲናት ዓለም ኩሎም ሰብኡትን ኣወዳትን ስለ ዝወድአ ማክስና ኣልበርት ኣብ መሬት ዝቐረዩ ክልተ ኣወዳት እዮም። ተገሪሞምን ፈሪሖምን ክልቲኦም ካብቲ ክፍሊ ክወጹ ክምክሩ ከለዉ እቲ ማዕጾ ኤሌክትሪክ ኣትሒዙ ኣብ መሬት ከም ዝፍንትቱ ይገብሮም። ምስ ተስኡ ኣልበርት እዚ ካልኣይ ክፋል ፈተና ከም ዝኾነን ድንጋጸና ከመይ ጌርና ከም ንዋጽኦ ክርእዩ ደልዮም እዮም ብምባል ንማክስ ከረጋግዖ ይጅምር። ማክስ ናይ ዓለም ዝቐረዩ ክልተ ኣወዳት ምዃኖም ክኣምን ኣይከኣለን። ኣብ ልዕሊኡ እንድሕር ደኣ ንሕና ናይ መጠረሻ ክልተ ኣወዳት ኮይና እዘን ኣጓላት ከመይ ኢለን እየን ዝራብሓ ኣለዋ ኢሉ ብጣዕሚ እዩ ተገሪሙኒ። ሌምያ ብካሜራ ኮይና እዚ ስለ ዝሰምዐት ብማሽናትን ኣብ ላቦራቶርን ኣጓላት እምበር ኣወዳት ከም ዘይፍጠሩ ገይረን ከም ዘራብሓ ኣለዋ ትነግሮም። ኣብቲ ሰዓት እሱ ድማ ናብቲ ላቦራቶሪኣ ሓንቲ ካሊእ ዶክተር መጺኣ ብናይ ሌምያ ኣቑሑት ክትጫወትን ክትቅልድን ትጅምር። ብዙሕ ረቢሻታ ቅድሚ ምኻዳ ንሌምያ እቶም ክልተ ኣወዳት ነተን ባዮሎጂ ዘጽንዓ ኣጓላት እንተሃብናዮም ይሐይሽ ኢላ ኣማኺራታ ትኸይድ። ድሕሪ ዝተወሰነ ግዜ ኣብቲ ናይ ኣልበርትና ማክስ ተኣሲሮምሉ ዘለዉ ክፍሊ ቴሌቪዥን ትውላዕ። ቴሌቪዥን ሓንቲ ጓል ብዙሓት ቆልዑት እናርአየት እቶም ህጻውንቲ ካብ ሰብ ዝተወለዱ ከም ዘይኮነ ተረድኦም። ኣልበርት ድማ ንማክስ እቶም ህጻውንቲ ብፈተነ ኣብ ላቦራቶሪ ዝተፈጠሩ እምበር ካብ ደቂ ሰብ ዝተፈጠሩ ከም ዘይኮኑ ይነግሮ። ሊምያ ዋላ ኣብ ላቦራቶሪ ዝተፈጠሩ ቆልዑት ይኹኑ ደኣ እምበር ብጣዕሚ እዮም ጽቡቓት ኢላ ክትነግሮ ከላ ማክስ ሰብ ከምዚ ኢሉ ክፍጠር ከም ዘይግብኦን ትኽክል ከም ዘይኮነን ይነግራ። እቲ ምሸት ኣልበርትና ማክስ ኩሎም መሓዙቶምን ዝፈልጥዎም ሰባትን ከም ዝኸዱን ብዙሕ ዓመታት ከም ዝሓለፎምን ይሓስቡ። ደጊሞም ናብ ከምዚ ዓይነት ፈተና ከም ዘይኣትዩ እናመሓሉ እታ ናይ መጠረሻ ናይ ኣልኮል ምዑጊት ሰትዮም ይውድእዋ። ጽባሒቱ ቴሌቪዥን እናረኣዩ እንከለዉ ማክስ ነገራት እንድሕር ደኣ ብትኽክል ጌርናዮም እዚ ቦታ እዚ ገነትና ክንገብሮ ንኽእል ኢና ኢሉ ይነግሮ። ኣልበርት ግን ኣብ ከምዚ ዝበለ ክፉእ ኩነታት ከምኡ ነገር ምሕሳብካ ብጣዕሚ ኢኻ ትገርም ኢሉ ይምልሰሉ። ሌምያ ጥዕንኦም ክትከታተል ናብቲ ክፍሊ ትመጽእ። ከመይ ኣለኹም ኢላ ክትሓቶም ከላ ማክስ ጀንጃኒ ብዝመስል መልክዑ ይምልሰላ። ሌምያ ግን ኣወዳት ኮነ ጅንጀና ቅድሚ ሕዚ ገጢሞማ ስለ ዘይፈልጡ እንታይ ከም ዝፍጠር ኣሎ ምንም ኣይርድኣን ኣሎ። ቅርብ ኢሉ ድማ ሓደ ሓደ ግዜ ዘይንስዕስዕ ወይ ብሓደ ዎክ ዘይንወጽእ ኢሉ ቅርብ ኢሉ ኣብ ገጻ ይስዕማ። ሌምያ ደንጊጻ ኣብ መሬት ኣውዲቓቶ ትኸይድ። ሌምያ ንበይና ምስ ኮነት ብዛዕባ እቲ ዝሰዓማ ማክስን ኣብ ውሽጣ ፍሉይ ነገር ከም ዝስምዓ ኣሎን ምሕሳብ ክተቋርጽ ኣይከኣለትን። ድሕሪ ዝተወሰነ ግዜ ኣልበርትና ማክስ ካብታ እስር ቤቶም ምውጻእ ተፈቒዱሎም ናብቲ ናይ ባዮሎጂ ምርምር ዝካየደሉ ክፋል ይኸዱ። ኣብኡ ድማ ብሰንኪ ራድየሽን ብዙሕ ኣካሎም ዝተቐያየረ እንስሳት ይርእዩ። ክልተ ንኣሽተይ ፍረታት መለይ ዘለዋ ኦም ረኺቦም እውን እንታይ ይኾና ኢሎም ከይሓሰቡ ይበልዕወን። ኣብኡ እንከለዉ ድማ መራሒትን ንግስቲ እቶም ኩሎን ኣንስትን ናብቲ ክፍሊ ትመጾም። ኤማ ክልቲኦም 86 ዓመቶም ከም ዝኾነን ብሰንኪ እቲ ምድቃሶም ምንም ከይኣረጉ ከም ዝጸንሑን ነታ ንግስቲ ትነግራ። ማክስ ንባዕሉ ብስነ ስርዓት ንኸፋልጥ ናብታ ንግስቲ ቅርብ ይብል። እተን ጋርድታት ግን ከጥቅዓ ዝመጽእ ኣሎ መሲልወን ተጓይየን መጺአን ይጸቕጥኦ። እታ ንግስቲ ነቶም ጋርድታት ክሰድኦም ነጊራ ታሪኽ ክተምህሮም ትጅምር። እቲ ፕሮፈሰር ዘይኣርጉ ክገብሮም ዝኽእል ኬሚካል ከም ዝሰርሐን ድሕሪ ዝተወሰነ ግዜ ግን ንኹሎም ኣወዳት ከም ዘጥፍኦምን ትነግሮም። ማክስና ኣልበርት ሕዚ ንደቂ ሰባት ናይ ምብዛሕ ሓላፍነት ባዕሎም ክወስዱ ከም ዝኽእሉ ነታ ንግስቲ ይነግርዋ። እተን ኣጓላት ግን ብቲ ሓሳብ ሕጉሳት ኣይኮናን። እታ ንግስቲ እዚ ኣብዚ ዝኒሀ ኣትክልቲ ኣዳምና ሄዋን ዓሪፎምሉ ዝነበሩ ኤደን መዘከርታ ስለ ዝኾነ ገነተን ከም ዘይኸስራ ኩሉ ግዜ ዘስታውሰን ቦታ እዩ ኢላ ትነግሮም። ናብታ ኦም ትጥምትላ ግን እተን ክልተ መለይ ኣልበርትና ማክስ በሊዖመን የለዋን እኒሀዋ። በዚ ተናዲዳ ነቶም ጋርድታት ናብ ክፍሎም ንኽምልስዎም ትነግሮም። እዚ ሪኦም ኣልበርትና ማክስ ኣብቲ ደገ ዝሐሸ ዓለም ከም ዘሎ ብምእማን ካብቲ ቦታ ንኸምልጡ ይውስኑ። በቲ ወገን ሊምያ ክሳብ ሕጂ ብዛዕባ ማክስ ትሓስብ እያ ዘላ። ክርዳእ ስለ ዘይከኣለ ግን ነታ ዓባይ ሰበይቲ ከይዳ ትሓታ። እታ ሰበይቲ ኣብ ዓለም ዝቐረየት እታ ናይ መጠረሻ ኣወዳት ትዝክር ሰብ እያ። እታ ሰበይቲ እቲ ታሪኽ ንኽትነግረን መቑሽሻ ምስ ሃባኣ እቲ ዝሓለፈ ግዜ ኣብ ክፋል ማሕበረሰብ ናይ ሰብኡት ግደ ዓብዪ ከም ዝነበረ ትነግረን። ሊምያ ኣብ ኣልበርትና ማክስ ገለ ፍሉይ ነገር እኒሀ ኢላ ምስ ተዛረበት እታ ዓባይ ሰበይቲ ፍቕሪ ሒዙኪ ኣሎ ማለት እዩ ኢላ ትነግራ። እታ ሰበይቲ ነቶም ክልተ ሰብኡት እንታይ እዮም ክትገብርዎም ኢላ ምስ ሓተታ ሊምያ ኣብ ላቦራቶሪ ንኽልቲኦም ብመጥባሕቲ ናብ ኣጓላት ከም ዝቕይርኦም ትነግራ። እታ ሰበይቲ ተናዲዳ እዚ ንዕኦም ካብ ሞት ዝኸፍአ ነገር እዩ፣ ነገራት ናብ ነበርዎ ናይ ምምላስ ዕድልና ንሶም ጥራሕ እዩ ኢላ ንሊምያ ትነግራ። ድሕሪ ዝተወሰነ ግዜ ኣልበርትና ማክስ ብዛዕባ ሕሉፍ ሓሶት ፕሮፓጋንዳ ዝንገረሉ ክላስ እናረኣዩ እንከለዉ ተታሒዞም እቲ ኦፕሬሽን ብፍቓዶም ንኽግበር ዝፍርመሉ ፎርም ይወሃቡ። ኣልበርትና ማክስ ግን ብዚ ነገር እዚ ምንም ኣይተስማዕምዑን። ነጻነቶም ንኽወሃቦም ዝደለይዎ ነገር ከም ዝገብሩ እናተዛረቡ እንከለዉ ሊምያ ሓዲጋቶም ትኸይድ። እቲ ክፍሊ ብላዕሊ ምስ ተኸፈተ ብዙሓት ኣንሽቲ ተኣኪበን ከም ዝርእዮም ኣለዋ ምስ ረኣዩ ደንጊጾም ናብቲ ናብቶም ምግያይ ይጅምሩ። ኣብ መንጎ እተን ኣንሽቲ መጻኢኦም ንምውሳን ብኽልተ ገጽ ክትዕ ይጅመር። ኣብ ክንዲ ውሳነ ግን እተን ሓደ ክፋል ኣንሽቲ ንኽልቲኦም ናብ ኣጓላት ቀይረን ውጽኢቱ ክርእያ እየን ዝደልያ። እተን ሓደ ኣንፈት ድማ ቀቲለን ኣብ ላቦራቶሪ ክመራመራሎም እየን ዝደልያ። እተን ኣንሽቲ ኣብ ላዕሊ እናተኻትዓ እንከለዋ ማክስና ኣልበርት ንኸምልጡ ሓሳብ የውጽኡ። እተን ጋርድታት ክሕዝኦም ክመጻ ከለዋ ኣብ ከንፈረን ይስዕመን። ቅድሚ ሕዚ ተሳዒመን ዘይፈልጣ ጋርድታት ጉንአን ስሒተን ኣብ መሬት ክወድቃ እንከለዋ ኣቐሚጦምወን ሃዲሞም ይኸዱ። እተን ኣንሽቲ ክትዐን ወዲኤን ንኽልቲኦም ናብ ኣጓላት ክቕይርኦም ወሲነን እንከለዋ ይእልሽኦም ኣለዋ ኣምሊጦም እዮም እኒአው። መውጽኢ እናኣለሹ ዝጸንሐቶም ሰበይቲ ስዒሞም እናፈንተቱ ኣብ ሙሉእ እቲ ህንጻ ይኸሉ እዮም ዘለዉ። ሊፍት ረኺቦም ኣብኡ ተሰቒሎም ናብ ብዙሓት ደብርታት ክኸዱ እንከለዉ ንምእማኑ ዝኸብድ ነገራት ደጋጊሞም ይርእዩ። ናብ ውሽጢ እቲ ህንጻ ንታሕቲ ምስ ኣተዩ ዝንቀሳቐስ ናይ ትሕቲ መሬት ባቡር ይረኽቡ። ኣብኡ እውን ካብቲ ናይ ቀደም ኲናት ዝተረፈ ጋዜጣ፣ ጫማ፣ ናይ ቢራ ጥርሙዝን ካልእ መሳሰሉ ነገራትን ይረኽቡ። እተን ጋርድታት ኣሊሸን ስለ ዝረኸበኦም ከምልጡ ብናይ ጓሓፍ መጓሓፊ ቦታ ተንሸራቲቶም ይወጹ። ኣብ መጠረሻ እቲ መዓልቲ ድማ ብመንግስቲ ሃዲመን ሙዚቃ፣ ካልኦት ዝተፈላለዩ እቲ መንግስቲ ዘይፈቕዶም ነገራትን ዝገብራ ብዙሓት ኣንሽቲ ይረኽቡ። ደስ ኢልዎም እናረኣዩ እንከለዉ ግን ክልተ ጓላት ናይ መንግስቲ ሰለይቲ መሲለንኦም ሓኒቐን ይሕዝኦም። ኣብ ተመሳሳሊ ሰዓት ግን እተን ጋርድታት ስዒበንኦም ናብኡ ስለ ዝመጻ እተን ኣብኡ ተሓቢአን ዝነበራ ጓላት እውን ምስኦም ይሃድማ። እተን ኣጓላትን እተን ጋርድታትን እናተኣስኣ ሓያል ዕግርግር ይኸውን። ኣልበርትና ማክስ ካብቲ ቦታ የምልጡ። ተጣፊኦም ጸኒሖም ደጊሞም ምስ ተራኸቡ ሊምያ ትረኽቦም። ንዑናይ ካብዚ ቦታ ከውጽአኩም ኢላ መሪሓቶም እናኸደት እንከላ ማክስ ጠርጢርዋ ስለ ዝነበረ ብዙሕ ጽቡቕ እዩ ዝስምዖ ኣሎ። ኣልበርት ካሊእ መማረጺ ከም ዘይብሎም ምስ ነገሮም ግን ደድሕሪ ሊምያ ይኸዱ። ዓለም ከም ትሓስብዎ ጽቡቕ ኣይኮነን ዘሎ፣ ንዑ ከርእየኩም ኢላ ብቴሌስኮፕ ክተርእዮም እንከላ ዓለም ብቲ ሰንኪ እቲ ሬድዬሽን ንምንባሩ መጸገምን ብጣዕሚ ጸልማትን ኮይኑ ከም ዘሎ ይርእዩ። ኣልበርትና ማክስ ግን እንካብ ኣብዚ ምንባር ኣብኡ ምማት ይሕሸና ምስ በልዋ ሊምያ ሓሳብኩም ትቕይሩ መሲልኒ እምበር ካብዚ ንላዕሊ ክዕገሰኩም ኣይክእልን ኢላ ነተን ጋርድታት ጸዊዓ ተትሕዞም። ኤማና ሓንቲ ሰበይቲ መጺአን ንሊምያ ነቲ ጽቡቕ ስራሓ ኣበረታቲዐን ሽልማት ይህባኣ። ሊምያ ግን ብስራሓ ምንም ሓጎስ ይኹን ኩርዓት ኣይስምዓን ኣሎ። ኣብኡ እንከላ ሊምያ ብዛዕባኦም ዝገበረቶ ኩሉ መጽናዕቲ ንዓኣ ንኽተረክባ ትነግራ። ምኽንያቱ ሕዚ እተን ባዮሎጂ ዘጽንዓ ኣንሽቲ ክወስድኦም ተወሲኑ እዩ። ከምልጡ ስለ ዝመከሩ ከም ሓደገኛታት ስለ ዝተረኣዩ። ሊምያ ብቲ ሓሳብ ስለ ዘይተስማዕምዐት ንባዕላ ዝጀመረቶ መጽናዕቲ ከም ዘለዋን ክትውድኦ ከም ትደልን ምስ ነገረታ እቲ ናታ መጽናዕቲ እውን ንዓኣ ንኽተረክባ ነጊራታ ትኸይድ። ሊምያ መማረጺታት ወዲኣ ተናዲዳ ነታ ዝተዋህበታ ሽልማት ትድርብያ። እቲ ወገን ማክስና ኣልበርት ነቲ መጥባሕቲ ኣብ ምድላው እዮም እኒአው። ናይ ውሽጢ ሰውነቶም ንብረት ነተን ዓበይቲ ኣንሽትታት ክወሃብ እዩ። ብሰውነቶም ድማ ኣብ ላቦራቶሪ ተወሲዱ ናይ ፕሮቲን ሕጽረት ስለ ዘሎ ፕሮቲን ከም ዘውጽእ ክግበር እዩ። ማክስ ብጣዕሚ እዩ ደንጊጹ። ምኽንያቱ ካብተን መጥባሕቲ ዝሰርሓ ኣንሽቲ ጓሉ ኮይና ጸኒሓ። ዓብያን ኣሪጋን ቦቦኣ ብጣዕሚ ተናዲዳን ስለ ዝነበረት እቲ መጥባሕቲ ክትገብር ሕጉስቲ እያ ነይራ። ቅድሚ እቲ ኦፕሬሽን ምጅማሩ ግን ሊምያ ናብቲ ክፍሊ ንኦም ተመሳሲላ ኣትያ እቲ ኦፕሬሽን ኣበላሽያ ንኽልቲኦም ሒዛቶም ትወጽእ። እናጎዩ ናብቲ ሊፍት ምስ ኣተዩ ኣልበርት ውንኡ ስሒቱ ይወድቕ። ምኽንያቱ እቲ መደንዘዝ ተወጊኡ እዩ ነይሩ። ብሓሳቡ ድማ ናብቲ ዝደቀሰሉ ዘመን ተመሊሱ እቲ ፕሮፈሰር እቲ ፈተነ ብጽቡቕ ኩነታት ከም ዝተወድአን ሕጂ ጽቡቕ ከም ዘሎ እናተዛረቦ ይረኣዮ። ካብቲ ሓሳብ ክነቅሕ እንከሎ ንነብሱ ምስ ማክስና ሊምያ ኣብ ሊፍት ይረኽባ። ናብታ ቴሌስኮፕ ዘለታ ክፍሊ ሒዛቶ ምስ ተመለሰት ነተን ኣብኡ ነበራ ክልተ ጋርድታት ክዳውንተን ንኸውጻ ተፈራርሐን። ማክስና ኣልበርት ናይተን ጋርድታት ፍሉይ ክዳን ምስ ተኸደኑ ሊምያ ካብቲ ክፍሊ ናብ ላዕሊ ክትወጾም ትሞክር። እተን ጋርድታት ግን ፓስወርድ ከም ዘድልን እታ ንግስቲ ጥራይ ከም ትፈልጦን ትነግረን። ማክስ በዚ ተናዲዱ ምርጋም ክጅምር እንከሎ እቲ ኮምፒተር ይውላዕ። ምኽንያቱ እታ ከም መርገም ዝተዛረባ ቃል እታ ፓስወርድ ኮይና ትጸንሕ። ኣብቲ ሰዓት ንሱ ሊምያ እውን ምስኦም ክትከይድ ስለ ዝሓሰበት ካብቲ ሬድየሽን ዝከላኸለላ ክዳን ትኽደን። ሰለስቲኦም ኣብቲ ላዕሊ መሬት ወጺኦም ብቲ መንጎ ትኪ እናኸዱ ኣብ መንደቕ ይጋጨዩ። ለካ እቲ ኩሉ ዝርእይዎ ነበሩ ናይ ውሕሸት ኣብ ንእሽተይ ክፍሊ ዝተሰርሐ ዝተቐለመ ክፍሊ እዩ። ብካራ ቀዲዶም ካብቲ ክፍሊ ክወጹ እንከለዉ እቲ ሓቂ ካሊእ ኮይኑ እዩ ጸኒሕዎም። ዓለም ብጣዕሚ ኣብ ጽቡቕ ኩነታት እዩ እኒሀ። እቲ ቴሌስኮፕ ዝርእይዎ ነበሩ ድማ ንዕኦም ንምዕሻይ ዝተሰርሐ ናይ ፕሮፓጋንዳ ክፋል ከም ዝኾነ ይርድኦም። ሰለስቲኦም ተፈጥሮ እናጠዓዓሙን ጽቡቕ ግዜ እናሓለፉን እንከለዉ እቲ ተኸዲኖሞ ዘለዉ ክዳን ኦክስጅን ከም ዝወድአ ይርድኦም። ማክስ ግን ብቲ ከባቢ ዒፍ እናሓለፈት ምስ ረኣየ ኦክስጅን እኒሀ እዩ ብምባል ቆቢዑ ኣውጺኡ ነቶም ካልኦት እውን ኦክስጅን ከም ዘሎ የርእዮም። ሰለስቲኦም ክዳኖም ኣውጺኦም እናተጓዓዙ እንከለዉ ኣብ መንጎ እቲ ጫካ ነዊሕ መንደቕ ይረኽቡ። ዘሊሎሞ ምስ ከዱ ብድሕሪቱ ዓብዪ ደስ ዝብል ገዛ ይረኽቡ። ካብቲ ፍሪጅ ብጣዕሚ ብዙሕ ጥዑም ምግብታት ኣምጺኦም ምብላዕ ክጅምሩ ከለዉ ሊምያ ጥዒማቶ ዘይትፈልጥ ምግብታት ስለ ዝጠዓመት ብጣዕሚ ትድነቕ። እቲ ትሕቲ መሬት ኤማ ንዕኦም ንምሓዝ ዘድሊ ዋጋ ከም ትኸፍል ተዛሪባ እቲ ካብ ሬድየሽን ዝከላኸል ክዳን ጌራ ንዕኦም ምእላሽ ትጅምር። ብዙሕ ተጓዒዛ እቲ ገዛ ምስ ረኸበቶ ንሰለስቲኦም ኣብቲ ውሽጢ ትሪኦም። እታ ሰዓት ንሳ ግን እቲ ክዳና ኦክስጅን ወዲኡ ስለ ዝነበረ ተሓኒቓ ምዕግርጋር ትጅምር። ኣልበርት፣ ሉዊስና ሊምያ ሰሚዖምዋ እናጎዩ ከይዶም ተሸኪሞም ናብቲ ገዛ የእትይዋ። ኤማ ምስ ተሰአት ናብቲ ትሕቲ መሬት ቀልጢፋ ክትምለስ ከም ዘለዋን እቲ ሬድየሽን ከየጥቅዓ ሪፖርት ክትገብር ከም ዘለዋን እናተዛረበት ንኣልበርት ብዙሕ ትበኣሶ። እንከይሓሰብዎ ቴሌቪዥን ምስ ወልዑ ግን እታ ናይ ትሕቲ መሬት ንግስቲ ኣናና ሌምያ ናብቲ ላዕሊ መሬት ወጺአን ብሬድየሽን ከም ዝሞታን ክልተ ንኣልበርትና ማክስ ዝመስላ ኣጓላት ድማ ንሶም ከም ዝኾናን ናብ ኣጓላት ከም ዝተቐየሩን ኣምሲለን ኣብቲ ዜና ይቐርባ። ኤማ እዚ ምስ ረአየት መንግስታ ሓሳዊ ምዃኑን ኣብቲ ሓበሬታ ካሊእ ነገር ከም ዘቐርቡንሎ ምስ ረአየት ኣብኡ ምስኦም ክትጸንሕ ትውስን። ማክስ ድማ ንሊምያ ሒዝዋ ናብ ዓራት ይኸይድ። ድሕሪ ዝተወሰነ ግዜ ኣልበርትና ማክስ ኣብቲ ገዛ ኮፍ ኢሎም እንከለዉ ናይ ዝንቀሳቐስ ሊፍት ድምጺ ይሰምዑ። ተሓቢኦም ክጽበዩ እንከለዉ ድማ ካብቲ ሊፍቲ እታ ንግስቲ ትወጽእ። እቲ ገዛ ናታ ስለ ዝነበረ ኣብኡ እናተንቀሳቐሰት ንማክስ ኣብ ኣርማድዮኣ ተሓቢኡ ትረኽቦ። ክትሃድም ክትሙክር እንከላ ኣልበርትና ማክስ ተኸባቢቦም ኣብ ማእከል እቲ ገዛ ይሕዝዋ። እናተባእስዋ እንከለዉ ግን ክዳውና ተቐዲዱ እቲ ናይ ውሕሸት ጥዋ ካብ ኣፍ ልባ ይወድቕ። እታ ንግስቲ ሰብኣይ ከም ዝኾነን እዚ ኩሉ ግዜ ሰበይቲ መሲሉ ከም ዘዕሽዮም ነበረን ይርእዩ። እቲ ኲናት ተወዲኡ ኣንሽቲ ዓለም ክውንንኣ እንከለዋ ወዲ 4 ዓመት ከም ዝነበረን እቶም ቀሪዮም ነበሩ ቁሩብ ኣወዳት ናብ ኣጓላት ከም ዝተቐየሩን ይነግሮም። ኣዲኡ ኣብ ገዛኣ ሓቢኣ ምስ ኣዕበየቶ ካብ ገዛ ሜካፕ ተቐቢኡ ምውጻእ ጀሚሩ። ናብቲ ናይ ኣንሽቲ ምንቅስቓስ ክኣቱ እንከሎ ድማ ብጻዕሩ መራሒአን ክኸውን ክኢሉ። እቲ ሬድየሽን ክንድኡ ዝኣክል ሓያል ከም ዘይነበረን ዓለም ዝሐሸት ቦታ ከም ዝኾነት ነተን ኣንሽቲ ምእማን ከቢድ ከም ዝኾኑን ከምኡ ጌርካ ምቕጻል ዝቐለለ ኮይኑ ስለ ዝጸንሖ ምንም ከይነገረ ከም ዝመርሐንሎን ንኣልበርትና ማክስ ይነግሮም። እዚ ሰሚዖም ኣልበርትና ማክስ ምስቲ ሰብኣይ ስምምዕ ይፍጽሙ። ንዕኡ ሰብኣይ ከም ዝኾነ ሚስጥሩ እንድሕር ደኣ ሒዞምሉ እቲ ገዛ ኤማና ሊምያ ብሰላም ክነብሩ ከም ዝገድፎም ይነግርዎ። እቲ ሰብኣይ ብሓሳቦም ብጣዕሚ ተሓጒሱ ኣንሽቲ ብጣዕሚ ከም ዘፍርሕኦ ነጊሩ ይፈቕደሎም። ድሕሪ ዝተወሰነ ግዜ ኣልበርትና ማክስ ኣጓላት መሲሎም ናብቲ ህጻናት ዝፈርዩሉ ማሽን ኣጓላት ጥራይ ስለ ዘፍሪ ነበረ ዝኾነ ኬሚካል ሓዊሶምሉ ካብቲ ከባቢ የምልጡ። ድሕሪ 9 ወርሒ ሓንቲ ዶክተር ነቶም ህጻናት ካብቲ ማሽን እናውጸት እንከላ ሓደ ቆልዓ ወዲ ኮይኑ ስለ ዝጸንሓ ብጣዕሚ ትድንግጽ። መጻኢ ዓለም ብወዳት ዝተመልአ ምዃኑ እናረኣና ድማ እዚ ፊልም ይውዳእ። ፈቲኹምዎ ትኮኑ ተስፋ ይገብር። እዚ ቪድዮ ላይክ፣ ቻነልና ሳብስክራይብ ምግባር ከይትርስዑ። ካሊእ ግዜ ክሳብ ንጋነ ሰናይ ጻንሒት።